ፈትዩ ዝሃበና ህይወትና ሎም እውን እስከ ፈትየ እየ ዘምልኸካ እንዳበልና ኣብ ቅድሚኡ ክንቀርብ ኢና። ፈትየ እየ ዝግዝኣካ፣ ፈትየ እየ ዘምልኸካ። ሃሌሉያ። ኣምላኸይ ኢኻ ንስኻ፣ ህይወተይ ኢኻ ንስኻ እንዳበልና። ሃሌሉያ። ሃሌሉያ። ኦ፣ ሃሌሉያ። ሓደ ነገር ከዘኻኽረኩም፣ ኣብ ሰሙን እዚ ደስተንትና ዝነበርኩ ቃልሲ፣ የሱስ ምስ ደቀ መዛሙርቱ ከሎሲ ማዕበል ምስ ተንስአስ፣ የሱስ ደቂሱ ነይሩ ይብል። ብጣዕሚ ይገርመኒ ነይሩ። ማዕበል እንዳተናወፀ ፊዚካሊ እንተርኢናዮሲ ሰብ ከመይ ገይሩ ክድቅስ ይኽእል? ሎሚ እውን ኣብዛ ትናወፅ ዘላ ዓለም የሱስ ኣብ ውሽጥና ስለ ዘሎ፣ ሃሌሉያ፣ ውሽጥና ዓሪፉ ክንበር ይከኣል እዩ። ኣሜን። ሃሌሉያ። በቃ ከምኡ እያ ተረዲኣትኒ። ንውሽጥኻ ዘዕርፍ ኣምላኽ ኣሎ ኣብ ማእከልና፣ ኣብ ውሽጥና ኣሎ። ሃሌሉያ። ስለዚ ሰላምና ንሱ በይኑ ምዃኑ እናሓሰብና፣ ሃሌሉያ። ሃሌሉያ። ኣብዛ ብነውፂ ዝተመልአት ዓለም ኩሉ ግዜ ኣብኡ ተስፋ ኣሎ፣ ኩሉ ግዜ ኣብኡ ሰላም ኣሎ። ሃሌሉያ። ሎማዓንቲ በቃ ከባቢና ደጨናንቐና ነገር ሒዝና ኩሉ ናብ ቅድሚ ኣምላኽ ክንቀርብ ኢና። ሃሌሉያ። ንሱ ዓቢ እዩ። በቃ ካብቲ ንሪኦ፣ ካብቲ ንሰምዖ ዘበለ ንሱ ይዓቢ። ሃሌሉያ። ሰላመይ ንስኻ ኢኻ የሱስ። ሓጎሰይ ብኣኻ እዩ የሱስ። ብዝረአ ነገር ኣይድረትን እዩ ሓጎሰይ ንበሎ። ሃሌሉያ። ናይ ዘለኣለም ህይወት ብምርካበይ እቲ ዝዓበየ ሓጎስ ነዚ እዩ። ሃሌሉያ፣ ሃሌሉያ። ኣምላኸይ ኢኻ፣ ኣምላኸይ ኢኻ፣ ኣምላኸይ ኢኻ፣ ፈትየ ኣብ ልበይ ዝሸምኩኻ። ኣምላኸይ ኢኻ፣ ፈትየ ኣብ ልበይ ዝሸምኩኻ። እስከ ኣምላኸይ ኢኻ፣ በቃ ፈትየ ኣብ ልበይ ዝሸምኩኻ። ሃሌሉያ። ምርጫ ስለ ዝሰኣንኩ ኣይኮነን፣ ምርጫይ ስለ ዝኾንካ ኢኻ ንበሎ። ሃሌሉያ። ኦ፣ ሃሌሉያ። ኢየሱስ፣ ምርጫና ኢኻ ንስኻ። ሃሌሉያ። ንስኻ እሞ ናይ ዘለኣለም ህይወት ቃል ኣለካ። ካባኻ እሞ ናበይ ኢና ክንከይድ? ሃሌሉያ። ሎሚ እውን ንስኻ ኢኻ ምርጫና እንዳበልና። ፈትየ ኣብ ልበይ ዝሸምኩኻ፣ ኣምላኸይ ኢኻ፣ ፈትየ ኣብ ልበይ ዝሸምኩኻ። ኣምላኸይ ኢኻ፣ ኣምላኸይ ኢኻ፣ ኣምላኸይ ኢኻ፣ ፈትየ ኣብ ልበይ ዝሸምኩኻ። ኣምላኸይ ኢኻ፣ ፈትየ ኣብ ልበይ ዝሸምኩኻ። ኧረ ኣምላኸይ፣ ኣምላኸይ ኢኻ፣ ኣምላኸይ ኢኻ፣ ኣምላኸይ ኢኻ፣ ፈትየ ኣብ ልበይ ዝሸምኩኻ። ፈትየ እየ ዘምልኸካ፣ ፈትየ እየ ዝግዝኣካ፣ ፈትየ እየ ዝስዕበካ፣ ፈትየ እየ ዘገልግለካ። ሃሌሉያ። ሃሌሉያ። ፈትየ እየ ዘምልኸካ ፈትየየ ዝስዕበካ ፈትየየ ዘገልግለካ ፈትየየ ዝዝምረልካ ፈትየየ ዘምልኸካ ፈትየየ ዝስዕበካ ፈትየየ ዘገልግለካ ፈትየየ ዝዝምረልካ ኣይኮንኩን ተገዲደ ብፍቕርኻ ተማሪኸ ኣይኮንኩን ተገዲደ ብምሕረትካ ተሳዒበ ኣይኮንኩን ተገዲደ ብፍቕርኻ ተማሪኸ ኣይኮንኩን ተገዲደ ብፍቕርኻ ተሳዒበ። ሃሌሉያ የሱስ። ሃሌሉያ። ፍቕርኻ እዩ ስሒብና የሱስ። ሃሌሉያ። ኣብ መስቀል ፍቕርኻ እዩ ስሒብና። እቲ ምእንታና ኢልካ ኣብ መስቀል ዝወዓልካዮ። ሃሌሉያ። ኦ ሃሌሉያ። ምሕረትካ እዩ ስሒብና ኣቦ። ተገዲደ ኣይኮንኩን ዘምልኸካ። ኣይኮንኩን ተገዲደ ብፍቕርኻ ተማሪኸ ኣይኮንኩን ተገዲደ ብምሕረትካ ተሳዒበ። መን ይመስለካ፣ መን ይመስለካ ኣምላኸይ፣ መን ይመስለካ፣ መን ይመስለካ፣ መን ይመስለካ ፍትወይ፣ መን ይመስለካ። የለን ዝመስሎ፣ የለን ዝመስሎ ንኣምላኸይ፣ የለን ዝመስሎ፣ የለን ዝመስሎ፣ የለን ዝመስሎ ንፍትወይ፣ የለን ዝመስሎ፣ የለን ዝመስሎ፣ የለን ዝመስሎ ንኣምላኸይ፣ የለን ዝመስሎ፣ የለን ዝመስሎ፣ የለን ዝመስሎ ንፍትወይ፣ የለን ዝመስሎ። ሃሌሉያ የሱስ። ሃሌሉያ፣ ሃሌሉያ፣ ሃሌሉያ። ዝመስለካ የለን እግዚኣብሔር። ንዓኻ ዝመስል የለን እግዚኣብሔር። ሃሌሉያ፣ ሃሌሉያ። ኣብ ገሊኡ ጸሓይ፣ ኣብ ገሊኡ ቁሪ፣ ኣብ ገሊኡ ጸልማት፣ ኣብ ገሊኡ ቀትሪ፣ ኣብ ገሊኡ ምድረ በዳ፣ ኣብ ገሊኡ ለምለም ሳዕሪ ገይሩ ዝኽዮ ዕምባበ ናይ ምድሪ። መን ይመስሎ ነዚ ኣምላኽ እዚ? ኣብ ገሊኡ ጸሓይ፣ ኣብ ገሊኡ ቁሪ፣ ኣብ ገሊኡ ጸልማት፣ ኣብ ገሊኡ ቀትሪ፣ ኣብ ገሊኡ ምድረ በዳ፣ ኣብ ገሊኡ ለምለም ሳዕሪ ገይሩ ዝቕይሮ ዕምባበ ናይ ምድሪ። መን ይመስሎ ነዚ ኣምላኽ እዚ? ሃሌሉያ። መን ኣሎ? ኣበይ ኣሎ? ይዛረብ እንተሎ ብግርማ ብኽብሪ ኢየሱስ ዝመስሎ መን ኣሎ? መን ኣሎ? ኣበይ ኣሎ? ይዛረብ እንተሎ ብግርማ ብኽብሪ ንየሱስ ዝመስሎ መን ኣሎ? መን ኣሎ? መን ኣሎ? ኣበይ ኣሎ? ይዛረብ እንተሎ ብግርማ ብኽብሪ ንየሱስ ዝመስሎ መን ኣሎ? መን ኣሎ? መን ኣሎ? ኣበይ ኣሎ? ይዛረብ እንተሎ ብግርማ ብኽብሪ ንኣምላኸይ ዝመስሎ መን ኣሎ? ሃሌሉያ። ሃሌሉያ። ኣብ ገሊኡ ፀሓይ፣ ኣብ ገሊኡ ቁሪ፣ ኣብ ገሊኡ ጸልማት፣ ኣብ ገሊኡ ቀትሪ፣ ኣብ ገሊኡ ምድረ በዳ፣ ኣብ ገሊኡ ለምለም ሳዕሪ ገይሩ ዝቕይሮ ሕምባበ ናይ ምድሪ። መን ይመስሎ ነዚ ኣምላኽ እዚ? ኣብ ገሊኡ ፀሓይ፣ ኣብ ገሊኡ ቁሪ፣ ኣብ ገሊኡ ጸልማት፣ ኣብ ገሊኡ ቀትሪ፣ ኣብ ገሊኡ ምድረ በዳ፣ ኣብ ገሊኡ ለምለም ሳዕሪ ገይሩ ዝቕይሮ ሕምባበ ናይ ምድሪ። መን ይመስሎ? መን ይመስሎ ነዚ ኣምላኽ እዚ? መን ኣሎ? ኣበይ ኣሎ? ይዛረብ እንተሎ ብግርማ ብኽብሪ ንየሱስ ዝመስሎ መን ኣሎ? መን ኣሎ? መን ኣሎ? ኣበይ ኣሎ? ይዛረብ እንተሎ ብግርማ ብኽብሪ ንየሱስ ዝመስሎ መን ኣሎ? ሃሌሉያ። ከም ድላዩ ገይሩ ነገራት ዝቀያይር ኣምላኽ፣ ሃሌሉያ፣ ኢና ነምልኽ። ሃሌሉያ። ማዕበል ጸጥ ዘብል ኣምላኽ፣ ሃሌሉያ። ኣብ ገሊኡ ቁሪ፣ ኣብ ገሊኡ ጸልማት፣ ሃሌሉያ። ንየሱስ ዝመስሎ መን ኣሎ? በእምሮ ሰብ ክብጻሕ ዘይክእል ኣምላኽ፣ ሃሌሉያ። መን ኣሎ? ኣበይ ኣሎ? ይዛረብ እንተሎ ብግርማ ብኽብሪ ንየሱስ ዝመስሎ መን ኣሎ? ኣብ ገሊኡ ጸሓይ፣ ኣብ ገሊኡ ቁሪ፣ ኣብ ገሊኡ ጸልማት፣ ኣብ ገሊኡ ቀትሪ፣ ኣብ ገሊኡ ምድረ በዳ፣ ኣብ ገሊኡ ለምለም ሳዕሪ ገይሩ ዝቕይሮ ሕምባበ ናይ ምድሪ። ኣቤት፣ ኣቤት፣ ኣቤት። መን ይመስሎ ነዚ ኣምላኽ እዚ? ኣብ ገሊኡ ጸሓይ፣ ኣብ ገሊኡ ቁሪ፣ ኣብ ገሊኡ ጸልማት፣ ኣብ ገሊኡ ቀትሪ፣ ኣብ ገሊኡ ምድረ በዳ፣ ኣብ ገሊኡ ለምለም ሳዕሪ ገይሩ ዝቕይሮ ሕምባበ ናይ ምድሪ። ኣሜን፣ ኣሜን፣ ኣሜን። መን ይመስሎ ነዚ ኣምላኽ እዚ? ስለዚ መን ኣሎ? ኣበይ ኣሎ? ይዛረብ እንተሎ ብግርማ ብኽብሪ ንየሱስ ዝመስሎ መን ኣሎ? መን ኣሎ? መን ኣሎ? ኣበይ ኣሎ? ይዛረብ እንተሎ ብግርማ ብግርማ ብኽብሪ ንየሱስ ዝመስሎ መን ኣሎ? መን ኣሎ? መን ኣሎ? ኣበይ ኣሎ? ይዛረብ እንተሎ ብምሕረት ብፍቕሪ ንየሱስ ዝመስሎ መን ኣሎ? መን ኣሎ? መን ኣሎ? ኣበይ ኣሎ? ይዛረብ እንተሎ ብግርማ ብኽብሪ ንየሱስ ዝመስሎ መን ኣሎ? ንኣምላኸይ ዝመስሎ የለን። መን ኣሎ? ኣበይ ኣሎ? ይዛረብ እንተሎ ብግርማ ብኽብሪ ንየሱስ ዝመስሎ መን ኣሎ? ከፍ ይበል። ዓለም ከፍ ይበል፣ ከፍ ይበል፣ ንዘላለም ከፍ ይበል፣ ከፍ ይበል፣ ንዘላለም ከፍ ይበል፣ ከፍ ይበል፣ ንዘላለም ከፍ ይበል። ኣምላኬ ሆይ አንተ ለዘላለም፣ ንጉሴ ነህ አንተ ለዘላለም፣ ጌታዬ ነህ አንተ ለዘላለም። አንተ ሌላ ሌላ የማመልከው የለም። አንተ ሌላ ሌላ የማመልከው የለም። አንተ ሌላ ሌላ የማመልከው የለም። ልዕል በል፣ ልዕል ዓለም፣ ልዕል በል፣ ልዕል በል፣ ንዘላለም ልዕል በል፣ ልዕል በል፣ ንዘላለም ልዕል በል፣ ልዕል በል፣ ንዘላለም ልዕል በል። ከፍ ይበል ለዘላለም፣ ከፍ ይበል፣ ከፍ ይበል ለዘላለም፣ ከፍ ይበል፣ ከፍ ይበል ለዘላለም፣ ከፍ ይበል፣ ከፍ ይበል ለዘላለም፣ ከፍ ይበል። ሃሌሉያ። ሃሌሉያ። ክብሪ ኩሉ ንስኻ በይንኻ ውሰዱ። ኣሜን። ሃሌሉያ፣ ሃሌሉያ። በይንኻ ክበር እግዚኣብሔር። ሃሌሉያ። ሃሌሉያ፣ ሃሌሉያ። ኩሉ ዝኽእል ኣምላኽ ኢና ነምልኽ። ኣሜን። እቲ ንሕና ነምልኾ ኣምላኽ ዓቢ እዩ። ኣሜን። ሃሌሉያ። ንባሕሪ ንማዕበል ጸጥ ዘበለ፣ ሃሌሉያ። ኣሜን። ኩሉ ዝግረመሉ ኣምላኽ፣ ኣሜን። ኩሉ ዝንብርከኸሉ ኣምላኽ፣ ሃሌሉያ። ኣሜን፣ ኣሜን። ሃሌሉያ። ልሳን ዘበለ ንኽብሩ ዝንብርከኽ። ኣሜን፣ ኣሜን፣ ኣሜን። Thank you, Jesus. ሃሌሉያ። ተመስገን የሱስ። ኩሉ ትኽእል ዓቢ ኣምላኽ፣ ኣታ ኩሉ ትኽእል ኤልሻዳይ ጎይታ፣ ኣታ ኩሉ ትኽእል ዓቢ ኣምላኽ፣ ኣታ ኩሉ ትኽእል ኤልሻዳይ ጎይታ፣ ነቲ ዘይከኣል ዝመስል ተኽእል ንስኻ፣ ዝተመሳቐለ ሕቶይ ትፈትሖ በይንኻ። ነቲ ዘይከኣል ዝመስል ተኽእል ንስኻ፣ ዝተመሳቐለ ሕቶይ ትፈትሖ ንስኻ። ኣታ ኩሉ ትኽእል፣ ኩሉ ትኽእል፣ ኩሉ፣ ኩሉ ትኽእል። መን ይመስለካ? መን ይወዳደረካ? መን ይመስለካ? መን ይወዳደረካ? መን ይመስለካ? መን ይወዳደረካ? መን ይመስለካ? መን ይወዳደረካ? ኣታ ኩሉ ትኽእል፣ ኩሉ ትኽእል፣ ኩሉ፣ ኩሉ ትኽእል። መን ይመስለካ? መን ይወዳደረካ? መን ይመስለካ? መን ይወዳደረካ? መን ይመስለካ? መን ይወዳደረካ? መን ይመስለካ? መን ይወዳደረካ? ርእየዮ እየ፣ ርእየዮ፣ ርእየዮ እየ ጎይታ፣ ርእየዮ ስራሕካ፣ ከምልኸካ ኣቂሉ እዩ ልበይ፣ ከምልኸካ ግበረለይ፣ ከምልኸካ ኣቂሉ እዩ ልበይ፣ ከኽብረካ ግበረለይ። ርእየዮ እየ፣ ርእየዮ፣ ርእየዮ እየ ጎይታ፣ ርእየዮ ስራሕካ፣ ከምልኸካ ኣንቂዱ እዩ ልበይ፣ ከኽብረካ ክበረለይ። ከምልኸካ ኣንቂዱ እዩ ልበይ፣ ከኽብረካ ክበረለይ። ፍግም ይብል፣ ፍግም ይብል፣ ፍግም ይብል ጎይታ ኣብ ቅድሜኻ፣ ነቲ ጥዑም ሽቶይ ዝሰብሮ ንዓኻ፣ ክብረይ ዝብሎ ኩሉ እነሆልካ፣ ነቲ ጥዑም ሽቶይ ዝሰብሮ ንዓኻ፣ ክብረይ ዝብሎ ኩሉ እነሆልካ። ፍግም ይብል፣ ፍግም ይብል፣ ፍግም ይብል ጎይታ ኣብ ቅድሜኻ፣ ነቲ ጥዑም ሽቶይ ይሰብሮ ንዓኻ፣ ክብረይ ዝብሎ ኩሉ እነሆልካ። ነቲ ጥዑም ሽቶይ ይሰብሮ ንዓኻ፣ ክብረይ ዝብሎ ኩሉ እነሆልካ። ኣታ ኩሉ ትኽእል ዓቢ ኣምላኽ፣ ኣታ ኩሉ ትኽእል ኤልሻዳይ ጎይታ፣ ኣታ ኩሉ ትኽእል ዓቢ ኣምላኽ፣ ኣታ ኩሉ ትኽእል ኤልሻዳይ ጎይታ፣ ነቲ ዘይከኣል ትመስል ትኽእል ንስኻ፣ ዝተመሳቐለ ሕቶይ ትፈትሖ ንስኻ፣ ነቲ ዘይከኣል ዝመስል ትኽእል ንስኻ፣ ዝተመሳቐለ ሕቶይ ትፈትሖ ንስኻ። በይንኻ እንዲኻ ኣምላኽ፣ በይንኻ፣ በይንኻ እንዲኻ ንጉስ፣ በይንኻ፣ በይንኻ እንዲኻ ኣምላኽ፣ በይንኻ፣ በይንኻ፣ በይንኻ ፈትየ፣ ፈትየ የምልኸካ፣ ፈትየ፣ ፈትየ ይግዛኣካ፣ ፈትየ፣ ፈትየ ይግዛኣካ፣ ፈትየ፣ ፈትየ የምልኸካ፣ ፈትየ፣ ፈትየ የምልኸካ፣ ፈትየ፣ ፈትየ ይግዛኣካ፣ ፈትየ፣ ፈትየ ይግዛኣካ፣ ፈትየ። በይንኻ እንዲኻ ኣምላኽ፣ በይንኻ፣ በይንኻ እንዲኻ ንጉስ፣ በይንኻ፣ በይንኻ እንዲኻ ኣምላኽ፣ በይንኻ፣ በይንኻ እንዲኻ ንጉስ፣ በይንኻ፣ በይንኻ የምልኸካ፣ ፈትየ፣ ፈትየ የምልኸካ፣ ፈትየ፣ ፈትየ ይግዛኣካ፣ ፈትየ፣ ፈትየ ይግዛኣካ፣ ፈትየ፣ ፈትየ ይሰግደልካ፣ ፈትየ፣ ፈትየ ይሰግደልካ፣ ፈትየ፣ ፈትየ ይዝምረልካ፣ ፈትየ፣ ፈትየ ይዝምረልካ፣ ፈትየ፣ ፈትየ የዕብየካ፣ ፈትየ፣ ፈትየ የዕብየካ፣ ፈትየ፣ ፈትየ የንግሰካ፣ ፈትየ፣ ፈትየ የንግሰካ፣ ፈትየ። ርእየዮ እየ፣ ርእየዮ፣ ርእየዮ እየ ጎይታ፣ ርእየዮ ስራሕካ፣ ከምልኸካ ኣንቂዱ እዩ ልበይ፣ ከኽብረካ ክበረለይ። ከምልኸካ ኣንቂዱ እዩ ልበይ፣ ከኽብረካ ክበረለይ። ፍግም ይብል፣ ፍግም ይብል፣ ፍግም ይብል ጎይታ ኣብ ቅድሜኻ። ነቲ ጥዑም ሽቶይ ይሰብሮ ንዓኻ፣ ክብረይ ዝምለኹሉ እነሆልካ። ነቲ ጥዑም ሽቶይ ይሰብሮ ንዓኻ፣ ክብረይ ዝምለኹሉ እነሆልካ። ስለዚ በይንኻ፣ በይንኻ እንዲኻ ኣምላኽ፣ በይንኻ፣ በይንኻ እንዲኻ ንጉስ፣ በይንኻ፣ በይንኻ እንዲኻ ኣምላኽ፣ በይንኻ፣ በይንኻ እንዲኻ ንጉስ፣ በይንኻ። ፈትየ የምልኸካ፣ ፈትየ፣ ፈትየ የምልኸካ፣ ፈትየ፣ ፈትየ ይግዛኣካ፣ ፈትየ፣ ፈትየ ይግዛኣካ፣ ፈትየ። እግዚኣብሔር ኣብ ህይወተይ ፍሉይ ኢኻ፣ ኣብ መነባብሮይ ፍሉይ ኢኻ። ይግብኣኒ እዩ ልዕል ከብለካ፣ ክንብርከኽ ንስምካ ሰገደን ንኽብርኻ። እግዚኣብሔር ኣብ ህይወተይ ፍሉይ ኢኻ፣ ኣብ መነባብሮይ ፍሉይ ኢኻ። ይግብኣኒ እዩ ልዕል ከብለካ፣ ክንብርከኽ ንስምካ፣ ሰግድ ንኽብርኻ። እግዚኣብሔር ኣብ ህይወተይ ፍሉይ ኢኻ፣ ኣብ መነባብሮይ ፍሉይ ኢኻ። ይግብኣኒ እዩ ልዕል ከብለካ፣ ክንብርከኽ ንስምካ፣ ሰግድ ንኽብርኻ። ሃሌሉያ። እሱ ፍሉይ እዩ ኣብ ህይወትና። ሃሌሉያ። ክስገደሉ ዝግባእ ኣምላኽ ንሱ በይኑ እዩ። ሃሌሉያ። ሃሌሉያ። ኣብ መነባብሮይ ፍሉይ ኢኻ፣ ይግብኣኒ እዩ ልዕል ከብለካ፣ ክንብርከኽ ንስምካ፣ ሰግድ ንኽብርኻ። ሃሌሉያ። ፍሉይ ኢኻ፣ ኣብ መነባብሮይ ፍሉይ ኢኻ። ክብሪ ንእግዚኣብሔር ይኹን። ኣብ ገዛ ኮይንኩም ትከታተሉና ዘለኹም ቅዱሳን፣ ከመይ ቀኒኹም? ሰላም ኣምላኽ ንዓኹም ይኹን። ብጎይታ ኣዚና ኢና እናፍቐኩም። እግዚኣብሔር ከኣ እዚ ዘሎ ኩነታት ቀንጢጡ ብሓንሳእ ኮይንና ነምልኸሉ ግዜ ከኣ ከምጽኣልና እዩ። ክብሪ ንስሙ። ኣብ ልዕሊ ኩሉ ስልጣንን ምልክን ዘለዎ እግዚኣብሔር ስለ ዝኾነ፣ እቲ ንውግእ መወዳእታ ዝገብር ኣምላኽ መወዳእታ ገይሩ ብሓባር ኮይንና ከነምልኾ ፍቓዱ እዩ። እቲ ግዜ ከኣ ከፋጥኖ እዩ። እግዚኣብሔር ይመስገን። መዘምራን በምልኾ ክመርሑና ጸኒሖም፣ እግዚኣብሔር ይባርኮም። እስኪ ኣብ ዘዳግም 33 ከንብብ እየ እሞ ብሓባር ኮይንና ሎሚ ኸኣ እግዚኣብሔር ብቓሉ ኣቢሉ ዝዛረበና ነገር ክንሰምዕ ኢና። ኣምላኽ ይመስገን። ኦሪት ዘዳግም 33 ካብ ፍቕዲ 8 ጀሚረ ክሳብ 11 ዘሎ ከንብብ እየ። ከምዚ ይብል፣ ብዛዕባ ሌዊ ድማ በለ፣ ቱሚምካን ኡሪምካን ነቶም ሕያዎት ሰብካ እዮም፣ ነቶም ኣብ ማሳ ዝፈተንካዮም፣ ነቶም ኣብ ማይ መሪባ ተኸራኸርካዮም። ብዛዕባ ኣቦኡን ኣዲኡን ኣይረኤኽዎምን ዝበለ፣ ንኣሕዋቱ ኣየለለዮምን፣ ንደቁ ኸኣ ኣይፈለጦምን። ቃልካ ሓልዮም እዮም እሞ፣ ኪዳንካ ኣጽንዑ። ንያዕቆብ ፍርድታትካ፣ ንእስራኤል ድማ ሕግኻ ክምህሩ፣ ዕጣን ናብ ኣፍንጫኻ፣ ምሉእ ዝሓርር መስዋእቲ እውን ኣብ መሰውኢኻ ከቕርቡ እዮም። ወእግዚኣብሔር ሓይሉ ባርኽ፣ ግብሪ ኢዱ ኸኣ ተቐበል። መሊሶም ከይትንስኡስ ሕቖቶም ጸልእዎ መጻርርቱ ስበር ይበል። ሓባር ኮይንና ክንጽሊ ኢና። ሃሌሉያ። እግዚኣብሔር ኣቦናን ኣምላኽናን፣ በዛ ንግሆ እዚኣ ኸዓ ነቲ ክቡር፣ ነቲ ሕፉር፣ ነቲ ቅዱስ ሽምካ ንጽውዕ፣ ነመስግነካ ኣለና። ኣብ ላዕሊ ኣብ ሰማይ፣ ኣብዚ እውን ኣብ ምድሪ፣ ኣብ መንጎ ውሉድ ስልጥናት ንዓኻ ዝዳረግ ዝመስል ዋላ ሓደ የለን እሞ፣ ሓቀኛ ኣምላኽ ንስኻ ኢኻ። ኣምላኽ ኣብርሃም፣ ኣምላኽ ይስሐቅ፣ ኣምላኽ ያዕቆብ፣ ስግደት፣ ኣምልኾ፣ ፍርሓት፣ ተኣዛዝነት ዝግባእ ንዓኻ እዩ እሞ፣ እግዚኣብሔር ኣሚንና፣ ፈቲና፣ ፈሊጥና ነመስግነካ። ክብሪ ኩሉ ኸዓ ንዓኻ ይኹን ንብል ኣለና። ብምሕረትካ ኸሊልካ፣ ጉስነትካ ባና ኣጽኒዕካ፣ ብሰላም ክንወጽእ፣ ብሰላም ከኣ ክንኣቱ፣ ኣብዚ ክፉእ እዋን ከኣ ንስኻ ጸግዒ፣ ንስኻ መንበሪ፣ ንስኻ ናባይ፣ ብኹሉ ንስኻ ተጠንቂቕካ፣ ብሰላምን ደሓንን ተንብረና ኣለኻ እሞ ነመስግነካ ኣለና። እግዚኣብሔር፣ ብርግጽ ንርኢ ኣለና ሓለፋ ከም ዝገበርካልና፣ ሓለፋ እውን ትገብረልና ከም ዘለኻ እሞ፣ ስሊኡ ኸዓ ክብሪ ንህበካ ኣለና። ኖ በዛ ንግሆ እዚኣ ኸዓ እግዚኣብሔር፣ ንህዝብኻ፣ ንቅዱሳንካ፣ ነታ ትደልየካ ነፍሲ ብቓልካ ኣቢልካ ክትዛረብ፣ በዚ ክፍሊ እዚ ከኣ ንዓይን ንኣሕዋተይን ክትዛረበና፣ እቲ ቅዱስ መንፈስካ ከኣ ንሽምካ ክኽብር፣ ንቓልካ ክገልጽ፣ ንኣኻ ኣሕሊፍና ንህበካ ኣለና። ስለ ዝሰማዕካና ነመስግነካ። ምሳና ስለ ዘለኻ ክብሪ ንህበካ። በተፍቅሮ ወድኻ ብኢየሱስ ስም። ኣሚን። ኣምላኽ ዝተመስገነ ይኹን። ኣብዚ ከንብቦ ዝጸናሕኩ ዘዳግም ምዕራፍ 33፣ እቲ ናይ ኣምላኽ ሰብ ሙሴ፣ እግዚኣብሔር ክትመውት ኢኻ፣ ማዕዲኻ ክትርእያ ኢኻ፣ ነታ ናይ ተስፋ ሃገር ግን ኣይትሳገርን ኢኻ፣ ክትመውት ኢኻ ምስ በሎ፣ ንእግዚኣብሔር ለሚኑ ከም ዘይከውን ምስ ተረድአ፣ በብነገዱ ንህዝቢ እስራኤል ክባርኾም ከሎ ወይ ክምርቖም ከሎ ንርኢ። ትንቢታዊ ዝኾነ ባርኾት ክባርኾም ከሎ ንርኢ። ኣብቲ ዝርዝር ኣይንኣቱን ኢና። ብዝኾነ ግን ሙሴ እናሞተ ዝባርኽ ሰብ እዩ ነይሩ። እናሞተ ዝምርቕ ሰብ እዩ ነይሩ። እግዚኣብሔር ዝተመስገነ ይኹን። እህ እናበለ ኣይኮነን። ንእግዚኣብሔር እናስመረ፣ ንህዝቢ ኣምላኽ እናባረኸ ዝሓልፍ ሰብ እዩ ነይሩ እሞ፣ ወይ ዝሓለፈ ሰብ እዩ ነይሩ። ኣብዚ ክፍሊ እዚ ከኣ ብዛዕባ ሌዊ ክዛረብ ከሎ፣ ትንቢታዊ ዝኾነ ቃል ክዛረብ ከሎ፣ እንደገና ናይ ባርኾት ቃል ክዛረብ ከሎ ንርኢ። ብዛዕባ እቲ ካብ እግዚኣብሔር ዘለዎም ሌዋውያን ከም ህዝቢ ኣምላኽ፣ ከም ሕሩያት ኣምላኽ ካብ እግዚኣብሔር ዘለዎም ሓለፋ ክዛረብ ከሎ፣ እቲ ሓለፋ ኸዓ እንታይ እዩ? ንያዕቆብ ፍርድታትካ፣ ንእስራኤል ከኣ ሕግኻ ክምህሩ፣ ዕጣን ክዓጥኑ፣ እንደገና ኸዓ ምሉእ ዝሓርር መስዋእቲ እውን ኣብ መሰዊእኻ ከቕርቡ እዮም እየ ኢሉ ብዛዕባ ንሌዋውያን ጥራይ ዝተዋህበ ሓለፋ ወይ ባርኾት ዶ ክንብሎ ይዛረብ። ብፍላይ እታ ከተኩረላ ደልየ ዘለኹ እንታይ እያ? ፍቕዲ 9 ዘላ፣ ብዛዕባ ኣቦኡን ኣዲኡን ኣይረኤኽዎምን ዝበለ፣ ንኣሕዋቱ ኣየለለዮምን፣ ንደቁ ኸዓ ኣይፈለጦምን። ቃልካ ሓልዮም እዮም እሞ ኪዳንካ ኣጽንዑ ይብል። ብፍላይ ብዛዕባ ሌዋውያን ሙሴ ኣርጊጹ ዝዛረቦ ዘሎ እዚ ክፍሊ እዚ እዩ። እዚ ክፍሊ እዚ ከኣ ምስ ምንታይ እዩ ዝተሓሓዝ እንተልና፣ ኣብ ዘጸኣት 32 ከይድና ክንርኢ ኢና። ከመይ ኢሉ እዩ ነቦኡን ነዲኡን ኣይረኤኽዎምን ዝበለ? ከመይ ኢሉ እዩ ነሕዋቱ ዘየለለዮም? እንታይ ማለት እዩ ንደቁ ኣይፈለጦምን ዝብል? ኣብ ዘጸኣት 32 ብዛዕባ እዚ ክፍሊ እዚ ክንርኢ ኢና። ብዘሎ እቲ 32 እንተ ኣንቢብናዮ ታሪኽ ወይ ትሕዝቶ ናይቲ ሓሳብ ክርድኣና ክእል እዩ። ኣነ ግን ግዜ ከይንወስድ ምእንቲ ካብ 25 ጀሚረ ዋላ ከንብብ እየ እሞ ኣብኡ ተኪርና ክንዘራረብ ኢና። ኣሮን ነቲ ህዝቢ ኣብ ቅድሚ ጸላእቶም ንመነወሪ ስዲ ሓዲግዎም ነበረ እሞ፣ ሙሴ ስዲ ተፈንዮም ምስ ረኣዮም፣ ኣብ ኣፍ ደገ እቲ ሰፈር ደው ኢሉ፣ "ነፍሲ ወከፍ ናይ እግዚኣብሔር ዝኾነ ናባይ ይምጻእ" በለ። ኩሎም ደቂ ሌዊ ኸዓ ናብኡ ተኣከቡ። ንሱ ድማ፣ "እግዚኣብሔር ኣምላኽ እስራኤል ከምዚ ይብል፣ ነፍሲ ወከፍ ሴፉ ኣብ ሕቑኡ ይዕጠቕ፣ ካብ ደገ ናብ ደገ ኸዓ ኣብዚ ሰፈር ተመላለሱ። ነፍሲ ወከፍ ንሓዉ፣ ነፍሲ ወከፍ ንፈታዊኡ፣ ነፍሲ ወከፍ ንጎረቤቱ ይቕተል" በሎም። ደቂ ሌዊ ድማ ከምቲ ዘረባ ሙሴ ገበሩ። በታ መዓልቲ እቲኣ ካብቲ ህዝቢ ኣስታት 3000 ሰብኣይ ወደቑ። ሙሴ ድማ፣ "በዛ መዓልቲ እዚኣ በረኸት ምእንቲ ክወሃበኩም፣ ነፍሲ ወከፍ ብወዱን ብሓዉን ሎሚ ንእግዚኣብሔር ተቐደሱ" በለ ይብል። ኣርእስተይ ካብዚ ክፍሊ እዚ ናይ እግዚኣብሔር ዝኾነ መን እዩ ትብል እያ። ናይ እግዚኣብሔር ዝኾነ መን እዩ? ሙሴ እዩ ከምኡ ኢሉ ሓቲቱ ኣብዚ ክፍሊ እዚ። መቸስ ኣብ መጽሓፍ ቅዱስ ኣብ ብሉይ እንተርኢና ብዛዕባ ሙሴ፣ ገለ እተወሰኑ ነቢያት ከኣ ናይ ኣምላኽ ሰብ ተባሂሎም ወይ ናይ እግዚኣብሔር ሰብ ተባሂሎም ክጽውዑ ንሰምዕ። ኣብ ሓድሽ ኪዳን ከኣ ብፍላይ ንጢሞቴዎስ ሃዋርያ ጳውሎስ ኣብ ሓደ ቦታ ኣታ ናይ ኣምላኽ ሰብ ኢሉ ክጽውዖ ንርኢ። ኣብ ሓድሽ ኪዳን ልሙድ ኣይኮነን። ልሙድ ኣይኮነን፣ ግን ሃዋርያ ጳውሎስ ኣታ ናይ ኣምላኽ ሰብ ይብሎ። ሕጂ ናይ እግዚኣብሔር ሰብ ምዃንን ናይ ኣምላኽ ሰብ ምዃንን እንታይ ማለት እዩ? ከምዚ ፈታኒ ዝኾነ ኩነታት ኣብ ህይወት ክመጽእ ከሎ፣ ፈታኒ ዝኾነ ኩነታት ኣብ ቤተሰብ ክመጽእ ከሎ፣ ፈታኒ ዝኾነ ኩነታት ኣብ ሃገር ክመጽእ ከሎ፣ ፈታኒ ዝኾነ ኩነታት ኣብ ቤተሰብ ኮታስ ንዓና ኣብ ዝምልከት ወይ እውን ምሳና ኣብ ዝተሓሓዝ ክመጽእ ከሎ፣ እቲ ናይ እግዚኣብሔር ሰብ ወይ ኣነስ ናይ ኣምላኽ ሰብ እየ ዝብል ከመይ ክኸውን ኣለዎ? እሳያ እቲ ሓሳብ። ንነፍስና ብዙሕ ዝውጥጣ ነገራት ኣሎ። ነቲ ናይ ኣምላኽ ሰብ ካብ መስመር ከውፅኦ ዝስሕቦ፣ ዝጎቶ፣ ዝፍትኖ ብዙሕ ነገራት ኣሎ ኣብ ህይወት ዝገጥም ማለት እዩ። እቲ ናይ እግዚኣብሔር ሰብ ግና ኩሉ ሳዕ ወገን እግዚኣብሔር ኮይኑ፣ እቲ እግዚኣብሔር ዝደልዮ፣ እቲ ፍቓድ ኣምላኽ ዝኾነ፣ እቲ ምኽሪ ኣምላኽ ዝኾነ፣ ንዕኡ ቀዳማይ ሰሪዑ ንዕኡ ዘፈጽም እዩ ማለት እዩ። ኣንጻር ድልየቱ ክኸውን ይኽእል፣ ኣንጻር ትጽቢቱ ክኸውን ይኽእል። እግዚኣብሔር እንተኢሉ፣ ፍቓድ እግዚኣብሔር እዚ እንተኾይኑ፣ ኣብዚኣ ደው ክብል እየ ኢሉ ደው ዝብል እዩ እቲ ናይ እግዚኣብሔር ሰብ። ኣብዚ ክፍሊ እዚ፣ እቲ ሓሳብ ከትሕዘኩም ምእንቲ፣ ሙሴ ን40 መዓልቲ ዝኸውን ኣብ ከረን እግዚኣብሔር ከይዱ፣ ምእንቲ እቲ ህዝቢ መምርሒ ካብ እግዚኣብሔር ክቕበል፣ ብጾምን ብጸሎትን ኣብ ቅድሚ እግዚኣብሔር ግዜ ከሕልፍ ከሎ፣ እቲ ህዝቢ ኸዓ ኣብቲ ምድረ በዳ ነይሩ፣ ምስ ኣሮን ነይሩ። ድሓር እቲ ህዝቢ እንታይ ኢሉ? እቲ ካብ ግብፂ ዘውፅኣና፣ እቲ ካብ ግብፂ መሪሑ ዘውፅኣና ሙሴ እንታይ ከም ዝረኸቦ ይንፈልጥን ኢና። ስለዚ ዝመርሑና መላእኽቲ ግበረልና ክብልዎ ከለዉ ንኣሮን፣ ኣሮን ከዓ ብኡ ብኡ ኣብ ኣንስትኹም ይኹን ኣባኹም ዘሎ ወርቂ ኣምፅኡ፣ ኢሉ ክዛረቦም ከሎ፣ ንሳቶም ምስ ኣምጽኡሉ ኸኣ ምራኽ ገይሩ፣ እቲ ህዝቢ፣ "ወእስራኤል ካብ ግብጺ ዘውጽኡኻ ኣማልኽትኻ እዚኦም እዮም" እናበለ ክጭድር፣ እናበለ ኣብ ጓይላ፣ ኣብ ዘየድሊ ስድነትን ፍኑው ዝኾነ ነገራትን ክኣቱ ከሎ ንርኢ። ሙሴ ደኣ ይምርሓዮም እምበር፣ ካብ ግብጺ ዘውጽኦም እግዚኣብሄር እዩ ነይሩ። እታ ልዕልቲ ኢድ እግዚኣብሄር ብተዘርግሐት ቅልጽም ከኣ 10 ድንቅን ተኣምራትን ኣብ ግብጺ ቀይሕ ባሕሪ መቒሉ ምስ ሰብ እኳ ክተሓሓዝ ዘይክእል ልዕሊ እምሮ ሰብ፣ ልዕሊ ተመክሮኦም፣ ልዕሊ ታሪኽ ዓበይቲ ነገራት ዘይተሰምዐን ዘይተራእየን ግብርታት ገይሩ ካብ ግብጺ ዘውጽኦም እግዚኣብሄር እዩ። ቀትሪ ብዓንዲ ደመና፣ ለይቲ ኸኣ ብዓንዲ ሓዊ እናመርሐ፣ ብኹሉ ኣቦ ኮይኑ፣ ኣምላኽ ኮይኑ ዝመርሐ እግዚኣብሄር እዩ። እዚ ኹሉ ግብርታት ርእዮም ከብቅዑ ግና፣ እዚ ኹሉ ኢድ እግዚኣብሄርን ተኣምራትን ኮታስ ብቐሊሉ ክሃስስን ክርሳዕን ዘይክእል ግሉጽ ግብሪ ኣምላኽ ርእዮም ክነሶም ግን ን40 መዓልቲ ከቐንዮም ኣይከኣለን። እዚ ግብርታት እዚ ን40 መዓልቲ እናዘከሩ፣ "እግዚኣብሔር እኮ ከምዚ ውፂኡና እዩ፣ እግዚኣብሔር እኮ ከምዚ ገይሩልና እዩ፣ እግዚኣብሔር እኮ በዚ ሕሊፉና እዩ፣ እግዚኣብሔር እኮ ብፀበባና ረዲእና እዩ፣ እግዚኣብሔር እኮ ቀይሕ ባሕሪ መቒሉ ኣሳጊሩና እዩ፣ እግዚኣብሔር እኮ እዝን እትን ገይሩ" ኢሎም ክጽብጽቡን 40 መዓልቲ ተዓጊሶም ብእምነት ደው ክብሉን ኣይከኣሉን። እቲ ዘውፅኣና ሙሴ የለን። ለካ ክንደይ ግብርታት እግዚኣብሔር እናረኣኻ፣ ክንደይ ዓብዪ ዝኾነ ምድሓን እግዚኣብሔር እናረኣኻ፣ ነገራትካ ምስ ሰብ ኣተሓሒዝካ ኣይካብቲ ኣይካብቲ ምትራፍ እውን ኣሎ ማለት እዩ። ቃል ኣምላኽ ዝምካሕ ብእግዚኣብሔር ይመካሕ እዩ ዝብል። ሰብ ምስ ኣምላኽ እንተዘይተተሓሒዙ ናይ ብሓቂ ረሳዒ እዩ። ኣብ ህይወትና እግዚኣብሔር ዝገበሮ ድንቂ ነገር፣ ኣብ ህይወትና እግዚኣብሔር ዝገበሮ ዓበይቲ ነገራት፣ ንሱ ናይ ብሓቂ ንእግዚኣብሔር ዘርእየና፣ ንእግዚኣብሔር ዘዘክረና፣ ንእምነት ዝኾነና፣ ኮታስ ተስፋናን እምነትናን ክሕድስ ዘይክእል እንተኾይኑ፣ ብጣዕሚ ኣሸጋሪ እዩ፣ ኣብ ሓደጋ ኣለና ማለት እዩ። ስለዚ እስራኤላውያን እቲ ናይ እግዚኣብሔር ነገር ረሲዖም፣ ነገሮም ምስ ሙሴ ኣተሓሒዞም፣ ሙሴ ምስ ጠፍአ፣ ኩሉ እቲ ናይ እግዚኣብሔር ነገር ክርስሳዕ ከሎ ንርኢ። ስለዚ ሙሴ ካብቲ ዝነበሮ መጺኡ፣ ካብቲ ዝነበሮ ኸረን ክልተ ጽላት መምርሒ ሒዙ መጺኡ። ነቲ ዘማልደሉ ዝነበረ ህዝቢ እንተረኣየ ግን ስዲ ኸይዱ። ስዲ ኸይዱ። ዝባኑ ንእግዚኣብሔር ሂቡ ኣብ ዘየድሊ ቅለት ተኣሊኹ ነይሩ። ኣብ ዘየድሊ ዕልወትን ዓመፅን ንእግዚኣብሔር ኣብ ዘቕንእ፣ ንዕኡ ኣብ ዘቖጥዕ ነገር እቲ ህዝቢ ተሸሚሙ ነይሩ። ስለዚ ሙሴ ክቁጣዕ ከሎ፣ ተን ክልተ ጽላት ከዓ ክድርብየን ከሎ ንርኢ። ንእግዚኣብሔር ቀኒኡ ስለ ዝገበሮ ግን እግዚኣብሔር ንምንታይ ጽላት ሴርካ ክብሎ ይንርእን ኢና። ድሕሪኡ እቲ ህዝቢ ስዲ ኸይዱ ምስ ረኣየ እንታይ ኢሉ? ናይ እግዚኣብሔር ዝኾነ መን እዩ እዩ? ነፍሲ ወከፍ ናይ እግዚኣብሔር ዝኾነ ናባይ ይምጻእ። ናይ እግዚኣብሔር ዝኾነ መን እዩ? እግዚኣብሔር ዝተመስገነ ይኹን። ናይ እግዚኣብሔር ዝኾነ ኣብ ከምዚ ዓይነት ሕንፍሽፍሽ፣ ኣብ ከምዚ ዓይነት ምድንጋር፣ ኣብ ከምዚ ዓይነት ምጥላም፣ ኣብ ከምዚ ዓይነት ክፍኣት፣ ኣብ ከምዚ ዓይነት ኩናት፣ ኣብ ከምዚ ዓይነት ስድነት ናይ እግዚኣብሔር ዝኾነ መን እዩ? እግዚኣብሔር ሰብ ኣለዎ፣ መንጎ ዘመናት ሰብ ኣለዎ። ናይ እግዚኣብሔር ዝኾነ መን እዩ ምስ በለ ደቂ ሌዊ ሙሴ ዓሌቶም ስለ ዝኾነ ኣይኮነን። ሙሴ ነገድ ሌዊ ስለ ዝኾነ ኣይኮነን። እቲ ሕቶ እውን ምሳይ ዝውግን ኣይበሎምን ሙሴ። ምሳይ ዝውግን ኣይኮነን፣ ምስ እግዚኣብሔር ዝውግን መን እዩ? ሓሳብ እግዚኣብሔር ስለ ዝነበሮ ምስቲ ሓሳቡ፣ ምስቲ ቃሉ፣ ምስቲ ምኽሪ እግዚኣብሔር፣ ምስቲ ፍቓድ ኣምላኽ ሎሚ ደው ዝብል መን እዩ ኢልዎም። ነገድ ሌዊ ክመፁ ከለዉ ንርኢ። ነገድ ሌዊ መፂኦም ድሕሪኡ ሙሴ ክእዝዞም ከሎ ሰይፍኹም ሓዙ፣ ኣብዚ ንእግዚኣብሔር ዘቕንእ ነገር፣ ኣብዚ ስድነት እዚ ዝተሳተፉ በልዎም ኢሉ ትእዛዝ ክህብ ከሎ፣ ሌዋውያን እዚኣስ ኣደያ፣ እዝስ ኣቦይ እዩ፣ እዝስ ሓወይ እዩ፣ እዝስ ጎረቤተይ እዩ፣ እዝስ ዓርከይ እዩ፣ እዚኣስ ሕፂተይ እያ፣ እዚኣስ በዓልቲ እንዳ እያ ኣይበሉን። ዝዓለወ ዘበለ ኩሉ ብስሕለት ሰይፊ ክቕርድዱ ከሎ ኢና ንርኢ። ከቢድ ክመስል ይኽእል እዚ ነገር እዚ። እዚ ነገር እዚ ግን መዓት እግዚኣብሔር ከም ዝኸልከለ፣ እዚ ነገር እዚ ግን ቁጥዓ እግዚኣብሔር በዚ ክዝሕል ከሎ ኢና ንርኢ። ከምዚ ዓይነት ኩነታት ኣብ ህይወት ይገጥመና እዩ ኣሕዋተይ። ከምዚ ዓይነት ኩነታት ኣብ ህይወት ይገጥመና እዩ። ኣብ ቤተሰብና ክገጥም ይኽእል፣ ምስ ዓርክና ምስ ሓውና ክገጥም ይኽእል፣ ብናይ ሃገር ኩነታት ክገጥም ይኽእል። ከምዚ ሕጂ ዘሎ ከም ናይ ኣምላኽ ሰብ፣ ከም ናይ እግዚኣብሔር ሰብ እንታይ እዩ መርገጽና? ከመይ ኢና ደው ንብል? ከመይ ኢና ንርእዮ? ከመይ ኢና ንኣልዮ? ምናልባት ከም ሌዋውያን ሰይፊ ልዒልና ንሰብ ኣይንቆርጽን፣ ከምኡ እውን እግዚኣብሔር ኣይጽበየናን። ኣብ ሓድሽ ኪዳን ኢና ዘለና። ግን ከመይ ንርእዮ? ንእግዚኣብሔር ዲና ንቐድም፣ ንዘመድና ኢና ንቐድም? ንእግዚኣብሔር ዲና ንቐድም፣ ንሓውና ኢና ንቐድም? ንእግዚኣብሔር ዲና ንቐድም፣ ንሃገርና ኢና ንቐድም? ነገራት ብዓይኒ እግዚኣብሔር ብቓሉ ከም ፍቓዱ ከም ምኽሩ ዲና ንዕቅኖ ንመዝኖ፣ ወይስ ዋእ እዚ ደኣ ሓወይ እንድዩ፣ ዋእ እዚ ደኣ ቤተሰበይ እንድዩ? ካልእ ሚዛን ንሓውካ፣ ካልእ ሚዛን ንቤተሰብካ፣ ካልእ ሚዛን ንሃገርካ፣ ካልእ ሚዛን ነዝማድካ። እዚ እግዚኣብሔር ካብ ነፍሲ ወከፍና የርሕቆ። ኣብ ኣምላኽ ኣድልዎ የለን። መን ካብ መን? እግዚኣብሔር መዐቀኒኡ ቃሉ እዩ። ቃሉ ከዓ ብርሃን እዩ። ስለዚ ሌዋውያን እዚ ብምግባሮም ሙሴ ክባርኾም ከሎ ኢና ንርኢ። ሙሴ ክባርኾም ከሎ በዛ መዓልቲ እዚኣ በረኸት ምእንቲ ክወሃበኩም ነፍሲ ወከፍ ብወዱን ብሓውን ሎሚ ንእግዚኣብሔር ተቐደሱ፣ በረኸት ክወሃበኩም። ነቶም ዓመፀኛታት መዓልቲ ጭንቀት ነይራ፣ ነቶም ዓመፀኛታት መዓልቲ ፍርዲ ነይራ፣ ነቶም ዓመፀኛታት መዓልቲ ቁጥዓ ነይራ። ነቶም ንኣምላኽ ዘስመሩ፣ ነቶም ንኣምላኽ ዝተኣዘዙ ከዓ መዓልቲ በረኸት ነይራ። ዘገርም ነገር እዩ። እግዚኣብሔር ክልቲኡ ኣለዎ። ኣልማማ፣ ኩልኹም ህዝቢ እስራኤል ኢኹም ኢሉ ንኩሎም ኣይተቆጥዖምን እግዚኣብሔር። ኣብ መንጎቲ ዓመፀኛ ወለዶ፣ ኣብ መንጎቲ ዘይተኣዘዘ ስዲ ዝኸደ ወለዶ፣ ንዑ ሕራይ ዝብሉ፣ ዝሰምዑ፣ ዝእዘዙ፣ ንዑ ዘስምሩ፣ ንዑ ዝፈርሑ ኣለዉ። እቲ ወለዶ ንኽቕጽል ምኽንያት ዝኾኑ፣ ናይ እግዚኣብሔር ጽቡቕ ነገር ኣብ እስራኤል ንኽቕጽል ምኽንያት ዝኾኑ፣ ንእግዚኣብሔር ዝተፈልዩ ነይሮም። እግዚኣብሔር ዝተመስገነ ይኹን። ስለዚ ካብ 12 ነገድ ሓደ ነገድ ጥራይ ምስ ኣምላኽ ክውግን ከሎ፣ ፍቓድ ኣምላኽ ንምግባር ደው ክብል ርእሱ ክፈሊ ከሎ ኢና ንርኢ። ናይ እግዚኣብሔር ዝኾነ መን እዩ? እግዚኣብሔር ንኤሊ ኣብ ምዕራፍ 2 እንተርኢና፣ ቀዳማይ ሳሙኤል ምዕራፍ 2፣ ሓደ ነቢይ ልኢኹሉ። እንታይ ከኣ ኢልዎ? ከመይ ኢልካ ኸ ካብ ንዓይ ንደቅኻ ኣኽበርካ ኢልዎ። ምዕራፍ 2 ፍቕዲ 29። እግዚኣብሔር ኣብ ህይወትካ፣ እግዚኣብሔር ኣብ ህይወትኪ ቀዳማይ ቦታ እዩ ዝደሊ። ቀዳማይ። ናይ ኣምላኽ ሰብ እንተኾይንካ፣ ናይ ኣምላኽ ሰብ እንተኾይንኪ፣ ኣብ ህይወትካ እግዚኣብሔር እንታይ ይደሊ? ቀዳማይ ስፍራ ይደሊ። ስለዚ ነቢይ ልኢኹ እግዚኣብሔር ከምዚ ክብሎ ከሎ ንርኢ። ካባይ ንላዕሊ ወይ እውን፣ ከመይ ኢልካ ኸ ካብ ንዓይ ንደቅኻ ኣኽበርካ? ሕቶ እዩ ኮይንዎ። ከመይ ኢልካ ኸ? ንቡር ኣይኮነን እዩ። ከመይ ኢልካ ኸ ካብ ንዓይሲ ንደቅኻ ወይ እውን ሓለፋይ ንደቅኻ ኣኽበርካ፣ ሓለፋይ ንደቅኻ ኣፍቀርካ፣ ሓለፋይ ንደቅኻ ሓሰብካ? ከመይ ኢልካ ኸ ከም ናይ ኣምላኽ ሰብ ከም ዝገበርካ ኢልዎ። በዚ ኣይተዓረየን። ደቁ ኣብ መቕደስ እግዚኣብሔር ስዲ ዝኾነ፣ ዘይቁኑዕ ዝኾነ ዓመፅ ይገብሩ ነይሮም። ንእስራኤል ንምዕንቃፍ ንእግዚኣብሔር ከዓ ዘቆጥዕ ነገር ይገብሩ ነይሮም። እቲ ነገር ከዓ ቅፅል ነይሩ። ካልኣይ ግዜ በቲ ኣብ መቕደስ ዝዓቢ ዝነበረ ወይ እውን ምስኡ ዝነበረ ህፃን ሳሙኤል ኣቢሉ ከዓ እግዚኣብሔር ተዛሪብዎ ንኤሊ። ንኻልኣይ ግዜ ንኤሊ ምስ ተዛረቦ፣ ሕጂ እውን ኤሊ እንታይ ኢሉ? ንሱ እግዚኣብሔር እዩ፣ ባህ ዝበሎ ይግበር። ንሱ እግዚኣብሔር፣ እንድዒ እታ ቃል ብቓላት ተዘንብበልኩም ጽቡቕ መስለኒ። ዋ፣ ሰብ እግዚኣብሔር ክዛረቦ ደይፈርሕን እዩ። ኣብ ኤሊ ንምፍራድ ኣይኮነን፣ ግን እቲ ናይ ኤሊ ኩነታት ንዓና ንትምህርቲ ክኾነና ክእል እዩ። እግዚኣብሔር በዝን በትን ይዛረብ እዩ ክመልሰካ። ዘይምስማዕ ግን ኣሎ። ከምዚ ይብል ኣብ ምዕራፍ 3 ፍቕዲ 18፣ ሽዑ ሳሙኤል ካብኡ ገለ ኸይሓብአ ኩሉ እቲ ዘረባ ነገሮ። ኤሊ ድማ ንሱ እግዚኣብሔር እዩ፣ ጽቡቕ ኮይኑ እተራእዮ ይግበር። ዋ፣ ኣቱም ሰብ፣ እዚ ናይ ንስሓ ድዩ? እዚ ናይ ምምላስ ድዩ? እ? ዋ፣ ደቅኻ ስለምንታይ? ኣነ ንዘኽብሩኒ የኽብር፣ ንዝነዓቑኒ ግና ይንዕቕ እየ እሞ ተመለስ እዩ ነይሩ። እግዚኣብሔር ሞት ሓደ ረሲእ ባህ ይብሎን እዩ፣ ኣሕዋተይ። ሞት ደቁስ ይትረፍ፣ ምስንኻል ደቁስ ይትረፍ፣ ሞት ሓደ ረሲእ እግዚኣብሔር ባህ ይብሎን እዩ። ስለዚ እግዚኣብሔር ሰብ ክምለስ ይዛረብ፣ ይመክር። ዓብ ሰብ ልኢኹሉ ኣይሰምዐን። በቲ ህፃን ኣቢሉ ኸዓ ተዛሪብዎ። እግዚኣብሔር ኣፍቲ ህፃን ብጣዕሚ ረዚን፣ ንምስምዑ ኸዓ ጭው ዘበል፣ ከቢድ፣ ኣብኡ ጥራይ ዘይተርፍ፣ ንእስራኤል ከይተረፈ ዝልክም መልእኽቲ መጺኡ። እሱ ኣምላኽ እዩ፣ ቃሕ ዝበሎ ይግበር ኢሉ ኤሊ። ዝገርመኩም ግና ፍቕዲ 19 እንተርኢና ቀጺሉ ዘሎ፣ ሳሙኤል ከኣ ዓበየ፣ እግዚኣብሔር ድማ ምስኡ ነበረ እሞ ካብቲ ኩሉ ዘረብኡ ገለ እኳ ናብ ምድሪ ኣይወደቐን ይብለና። እግዚኣብሔር ክሳዕ መኣስ ተዓጊስዎ ንኤሊ? ክሳዕ ሳሙኤል ዝዓቢ። ክሳዕ ሳሙኤል ዝዓቢ እግዚኣብሔር ተዓጊስዎ። ኣቱም ሰብ፣ እግዚኣብሔር ንኹራ ደንጓይ፣ ብሳህሊ ሙሉእ፣ ብእከይ ተጣዓሳይ፣ መሓርን ርህሩህን እዩ። ብፍላይ እግዚኣብሔር ክዛረበካ ከሎ፣ እግዚኣብሔር እቲ ዘለኻዮ ኩነታት ንዓይ ዝምጥን ኣይኮነን፣ ንዓይ ዘኽብር ኣይኮነን፣ ንዓኻ እውን ዝሓይሽ ኣይኮነን፣ ተመለስ፣ ተመለሲ ክብል ከሎ፣ ሰጋእ ኢልካ ድምፂ እግዚኣብሔር ሰሚዕካ እንተተመለስካ፣ እግዚኣብሔር ንየቕሬታ ድልው እዩ። ነቶም ናብኡ ዘእውዩ ኸዓ በዓል ዓቢ ምሕረት እዩ። ክብሪ ንስሙ ይኹን። ስለዚ ከምዚ ዘይምምላስ፣ ሓለፋ እግዚኣብሔር ንደቅኻ፣ ሓለፋ እግዚኣብሔር ነዝማድካ፣ ሓለፋ እግዚኣብሔር ንኻልእ ምኽባር ንዓኻ ይጠቕመካ፣ ነቶም ተኽብሮም ተፍቅሮም እውን ኣይጠቅም። ኤሊ ሞይቱ፣ ደቁ ኸዓ ሞይቶም። ኤሊ እንተዝምለስ ግና፣ ኤሊ ናብቲ ሓሳብ እግዚኣብሔር ተዝመጽእ ግና፣ ኤሊ እንተዝንሳሕ ግና፣ ሶሪ፣ እንተዝምለስ ኤሊ፣ ኣምላኽ ዝተመስገነ ይኹን። እግዚኣብሔር ነታ ቤት ምመለሳ ነይሩ፣ ነታ ቤት መጠጥዓ ነይሩ። ስለምንታይ? ከመይከ ኢልዎ፣ ከመይከ ካብ ንዓይስ ንደቅኻ ኣኽበርካ? ኣሕዋተይ፣ ህዝቢ ኣምላኽ እንታይ ኣሎ ከይተፈለጠና ሕግብግብግብግብ ንብለሉ? ካብ እግዚኣብሔር ንላዕሊ ከምዚ ሓለፋ ንርእዮ፣ ብሓጺሩ ሓለፋ ንርእዮ። ክኽበር ዝግብኦ እግዚኣብሔር እዩ። ውላድ ዝህብ እግዚኣብሔር እዩ። ካብቲ ወሃቢ ንላዕሊ ነቲ እተዋህበካ እንተፍቂርካ ኣብ ሓደጋ ኣለኻ። ነቲ እተዋህበካ ዝያዳ ክብሪ ሂብካ፣ ነቲ ካልእ ከኣ ንዕኡ ዝምጥን፣ ንዕኡ ዝግባእ ከተፍቅርን ከተኽብርን ከለኻ፣ እቲ ይጸንዕ፣ ህይወትካ ከኣ ጸንዕ። ኣብዚ እዋን እዚ ክንጥንቀቐሉ ዝግባእ ብዙሕ ነገር ኣሎ። ኣብዚ ለንቀነ ከምዚ ሰሚዐ። ኣብዚ ለንቀነ ከምዚ ሰሚዐ። ሓደ ናይ ኣምላኽ ሰብ እዩ። እዚ ናይ ኣምላኽ ሰብ ነዚ ግብረ ሰዶም ብጣዕሚ ዝቃወም ሰብ እዩ ነይሩ። ኣብ ኣሜሪካ እዩ እቲ መራሒ ቤተ ክርስቲያን። ብጣዕሚ ነታ ቤተ ክርስቲያንስ ዲፈንድ ዝገብር ማለት እዩ። እዚ ነገር እዚ ግቡእ ኣይኮነን ኣብ ማሕበር ኣምላኽ እናበለ ዝቃወም ሰብ እዩ ነይሩ፣ ዝከላኸል ሰብ እዩ ነይሩ። ደሓር ግን ድንገት እቲ ሰብ ተቐይሩ ደጋፍን ተጣባቕን ኮይኑ ናይቲ ነገር ማለት እዩ። ደሓር እንታይ እዩ ረኺብዎ ደኣ? ከምዚ ምሽ ነይሩ ምስ ተባህለ ለካ እንተረኣየ ወዱ ብኡ ኣትዩ ጸኒሑ። ቃል ኣምላኽ ድዩ ዝኸብር? ውላድካ እዩ ዝኸብር። ምስ ዝዓለወ ውላድካ ዶ ትጠፍእ ኢኻ? ክኸውን ዘይግብኦ ነገር እዩ። ጎይታና ኢየሱስ ክርስቶስ ኣዴኻን ኣሕዋትካን እነዉ ምስ በልዎ እንታይ ኢሉ? ኣደይን ኣሕዋተይንሲ እዚኣቶም እዮም እየ። ናብ ደቀ መዛሙርቱ እናመልከተ ኣደይን ኣሕዋተይንሲ ፍቓድ እግዚኣብሔር ዝገብር ዘበለ እዩ። ኣምላኽ ዝተመስገነ ይኹን። ስለዚ ፍቓድ እግዚኣብሔር ዝገብር ንሱ ውሉደይ እዩ። ፍቓድ እግዚኣብሔር ዝገብር ንሱ ሓወይ እዩ። ፍቓድ እግዚኣብሔር ዝገብር ፓስተር ኢታማይት እግዚኣብሔር ዝተመስገነ ይኹን። ሶሪ። ቃል ኣምላኽ እንታይ ይብለና? ኣብ ዘዳግም 4:4 ሙሴ ንህዝቢ እስራኤል ክላቦም ኣብቲ ናይ መጨረሻ ለበዋ 4፣ ኖ፣ ኖ፣ ይቕሬታ፣ 6:4። 6:4። ዘዳግም 6:4። ወእስራኤል ስማዕ፣ እግዚኣብሔር ኣምላኽና ሓደ እግዚኣብሄር እዩ። ንስኻ ድማ ንእግዚኣብሄር ኣምላኽካ ብኹሉ ልብኻን ብኹሉ ነፍስኻን ብኹሉ ሓይልኻን ፍተዎ ይብል። ኣብ ማቴዎስ ከኣ እስኪ ንኺድ። ማቴዎስ 22፣ ማቴዎስ 22:37። ዋላ ካብ 34 ጀሚረ ከንብብ እየ። ፈሪሳውያን ድማ ኣፍ ሰዱቃውያን ከም ዝዓጸወ ሰሚዖም ብሓደ ተኣከቡ። ካባታቶም ሓደ ምሁር ሕጊ ክዕዘቦ ደልዩ፣ "መምህር፣ እቲ ዓባይ ትእዛዝ ኣብ ሕጊ ኣየነይቲ እያ?" ኢሉ ሓተቶ። የሱስ ከኣ፣ "ንእግዚኣብሔር ኣምላኽካ ብምሉእ ልብኻን ብኹሉ ነፍስኻን ብኹሉ ሓሳብካን ኣፍቅሮ። እዚኣ እታ ዓባይን ቀዳመይትን ትእዛዝ እያ። እታ እትመስላ ካልኣይታ ድማ ንብጻይካ ከም ነፍስኻ ኣፍቅሮ እያ።" ኣብዘን ክልተ ትእዛዛት እዚኣተን ብዘሎ ሕግን ነቢያትን ተሰቒሉ ኣሎ ይብል። እግዚኣብሔር ይመስገን። ስለዚ እታ ኣብ ዘዳግም ዝረኣናያ ኣብዚ ኸኣ ብዝበለጸ ሰፊሓ ኣላ። እታ ቀዳመይቲ ንእግዚኣብሔር ኣምላኽካ ምፍቃር እያ። እታ ቀዳመይቲ ንእግዚኣብሔር፣ እታ መሰረታዊት ሓሳብ ማለት እዩ። ብኹሉ ልብኻ፣ ብኹሉ ሓሳብካ፣ ብኹሉ ነፍስኻ፣ ብኹሉ ሓይልኻ ንእግዚኣብሔር ምፍቃር እያ፣ ንእግዚኣብሔር ምእዛዝ እያ። ቀጺሉ ግን እንታይ ኢሉ? ንእታ ትመስላ ኸኣ ድሕሪኣ ትስራዕ፣ ንብጻይካ ከም ነፍስኻ። ንእግዚኣብሔር ሓለፋ ነፍስኻ። እግዚኣብሔር ዝተመስገነ ይኹን። ስለዚ ንእግዚኣብሔር በዚ መገዲ እዚ፣ ሌዋውያን ነዚ ሕጊ እዚ ኣብ ህይወቶም ብምእዛዝ ኣብ ግብሪ ውዒሎሞ ማለት እዩ። ንእግዚኣብሔር ኣቐዲሞም ሓለፋ ዝኾነ ነገር ንእግዚኣብሔር ሰሪዖም። እግዚኣብሔር ከኣ ክባርኾም ከሎ ጸኒሑ ሙሴ እውን ነዚ ነገር እዚ ክላቦ ከሎ መወዳእታ ንዖም እውን ክባርኾም ከሎ ንርኢ። ካብቲ ንወለዶም ዝነበሮም፣ ካብቲ ነቦኦም ነዲኦም፣ ካብቲ ንደቆም ዝነበሮም ፍቕሪ፣ ንኣሕዋቶም ዝነበሮም ፍቕሪ፣ እቲ ንእግዚኣብሔር ዝነበሮም ቅንኣትን ፍቕርን ዓዚዙ ንእግዚኣብሔር ከኣ ክእዘዙ ከለዉ ንርኢ። ሎሚ ፍቕርናን ቅንኣትናን ንእግዚኣብሔር ዶ ይዓዝዝ ወይስ ንነገራት ወይስ ንኹነታት ወይስ ንቤተሰብ ወይስ ንኣሕዋት? እግዚኣብሔር ኣብ መንጎ ዘመናት ኣብ ህይወትና እዚኣ ክርእያ ይደሊ እዩ። ስለዚ እቲ ኣነ ናይ እግዚኣብሔር እየ ዝብል ኣብዚ ዘመን እዚ ሌዋውያን ኣብ ብሉይ ኪዳን ክሳዕ መወዳእታ ቀጺሎም እዮም። ኣብዚ ሓድሽ ኪዳን ዘለና ኸኣ ልክዕ ከም ኣሮን ማለት እዩ። ከም ኣሮን ካህናት ኢና፣ እግዚኣብሔር ይመስገን። ኣወዳትና ኣዋልድና ካህናት እግዚኣብሔር ኢና። ከም ካህናት እግዚኣብሔር ከኣ ንእግዚኣብሔር ዝተፈለና፣ ንእግዚኣብሔር ዝተቐደስና፣ ፍቓዱ ነቐድም፣ ብቓሉ ንምራሕ፣ ሓደ ዓይነት መዐቀኒ፣ ሓደ ዓይነት ሚዛን ዘለና ክንከውን ፍቓድ ኣምላኽ እዩ። እቲ ግዜ ኣዝዩ ክፉእ እዩ። ፍትሒ ዘውፅእ ኣብ ነገራት ኮታስ ኣብ ህይወት ዝተፈላለየ ነገር ክገጥመካ ከሎ ኩሉ ሳዕ ፍትሒ ዘውፅእ እግዚኣብሔር ምዃኑ ከም ህዝቢ ኣምላኽ ክንዝክር ቅኑዕ እዩ። ንነገራት ክቕይር ክእለት ዘለዎ፣ ስልጣን ዘለዎ እግዚኣብሔር ጥራይ ምዃኑ ምዝካር ኩሉ ሳዕ ብልህነት እዩ። እግዚኣብሔር ዝተመስገነ ይኹን። እስራኤላውያን ኣብ ስደት ከለዉ ዝኾነ መከራ ዘይሓሰብዎ ምስ በጽሖም፣ ማርዶካይ ከምዚ ኢልዋ ንኣስቴር፣ "እስኺ ኣብ ቤተ መንግስቲ ኣለኺ እሞ ነቲ ንጉስ ተዛረብዮ። ስቕ ተበልኪ ግና ንስኺ ኮነ ቤተሰብኪ ወይ ቤት ኣቦኺ ክትጠፍኡ ኢኹም" ኢልዋ። "ስቕ ኣይትበሊ" ኢልዋ። እታ ተገርም ወይ እውን ንዓይ ልበይ ዝተንከፈትኒ ነገር ግን እንታይ ኣብዚ ክፍሊ እዚ ቅድሚ ነቲ ንጉስ ምዝራባ ንመን እያ ተዛሪባ? ንእግዚኣብሔር እያ ተዛሪባ። ቅድሚ ናብ ንጉስ ምእታዋ ጾም ኣውጃ ንሰለስተ መዓልቲ ምስ እግዚኣብሔር እያ ተዛሪባ። ቅድሚ ናብቲ ንጉስ ምቕራባ ወይ እውን መልሲ ካብ ንጉስ ቅድሚ ምቕባላ ናይ ጸሎታ መልሲ እግዚኣብሔር ነቲ ንጉስ ድቃስ ከሊኡ ድቃስ ዘይብሉ ኣሕዲሩ ዜና መዋእል እስከ ኣቕርቡለይ ኢሉ ናይ ማርዶካይ ታሪኽ ኣንቢቡ ነዚ ሰብዚ እንታይ ተገይሩሉ ክበሃል ከሎ ዝተገብረሉ ነገር የለን። እምበኣር ጸውዕዎ ኣቕርብዎ። ኣምላኽ ክዝክረካ ሰብ ዝክረካ፣ ኣምላኽ ክዝክረካ ነገስታት ድቃስ ይኸልእ። ሰብ ናይ ዝጨደረ ኣይኮነን። ኣብ ኣደባባይ ወፂኡ እዝን እትን ናይ ዝበለ ኣይኮነን። ብዙሕ ናይ ዝተዛረበ ኣይኮነን። ተራ የብሉን ማለት ኣይኮነን ንሱ። ከም ኣመንቲ ግና፣ ከም ህዝቢ ኣምላኽ ግና፣ እቲ ቀንዲ ነገር ሰብ ንኣምላኽ ክዛረብ ከሎ እግዚኣብሔር ብነገስታት ድዩ፣ ብሓለፍቲ ድዩ፣ ዋላ ዘይትጽበዮ ሰብ ኣልዒሉ ድዩ፣ ተኣምር ክገብር ይኽእል እዩ እግዚኣብሔር። ስለዚ ኣስቴር ጸልያ፣ እቲ ህዝቢ ኣይሁድ ኣብ ሱሳን ዝነበረ ጸልዩ፣ እግዚኣብሔር ከኣ ሰሚዑ። ሰሚዑ ከኣ ሃማን ንማርዶካይ ንኽቐትል ኣንጊሁ ገስጊሱ መጺኡ ናብ ንጉስ ክኣቱ፣ እቲ ነገር ኦቨርተርን ገይርዎ እግዚኣብሔር። እንታይ ጨንቆ? ኣምላኽ እንድዩ፣ መላኽ እንድዩ እግዚኣብሔር። እቲ ተሃንዲዱ ሰብ ክቐትል መጺኡ፣ ብሃማን መዓልቲ ሞት ዝተሓስበት ንማርዶካይ፣ ብእግዚኣብሔር ግን መዓልቲ ክብረት ኮይና። እቲ ክቐትሎ ዝሓሰበ፣ እቲ ንዕኡ ከጥፍኦ ዝሓሰበ፣ እቲ ንዕኡ 25 ሜትሮ ኣብ ዝቑመቱ ዕንጨይቲ ሰቒሉ መሰክሒ መላገጺ ክገብሮ ዝሓሰበ፣ እሱ ንርእሱ ተዋሪዱ፣ ብኣፉ ንጉስ ከኽብሮ ዝደለየ ከምዚ እዩ ዝግበረሉ እናበለ ዕረ እናጠዓሞ እግዚኣብሔር ከምዚ ገይሩ። እግዚኣብሔር ዝተመስገነ ይኹን። ስለዚ ድሕሪኡ እዩ ንንጉስ ተዛሪባቶ ብቲ ግብጃ። ኣታ ኢሎሞ፣ ዋላ ዘረሽ ሰበይቱ እቶም ኣዕሩኽቱ፣ እዚ ብቅድሚኡ ክትወድቕ ጀሚርካ ዘለኻ ካብ ዘርኢ ኣይሁድ እንተኾይኑ፣ ፈጺምካ ክትወድቕ እምበር ንዑ ገለ ክትገብሮ ኣይኮነልካን እዩ። እንታይ ዝበለ ክብረት እዩ! ምስ ኣምላኽ ዝተተሓሓዘ ነገር ክህልወካ ከሎ፣ ንዕኡ ገለ ክትገብሮ ኣይኮነልካን እዩ። ስለምንታይ? ዋና ኣለዎ፣ ዝርእዮ ኣለዎ፣ ዝሓልየሉ ኣለዎ፣ ዝጓስዮ ኣለዎ። ሓንትስ ምስ ኣምላኽ ደኣ ተጣበቑ እምበር ነፍስኹም ዋና ኣለዋ። ብዝተፈላለየ ሽግር መቐራቕር ስንጭሮ ሕለፉ። እቲ ስንጭሮ ንእግዚኣብሔር ስንጭሮ ኣይኮነን። እቲ ጸልማት ንእግዚኣብሔር ጸልማት ኣይኮነን። ሓንትስ ኣብ ህይወትኩም እግዚኣብሔር ቀዳማይ ይኹን። ሓንትስ እናተኣዘዝኩም በዚ ነገር እዚ ሕለፉ። ኣምላኽ መገዲ ኣለዎ፣ መዋጽኦ ኣለዎ። እግዚኣብሔር ዝተመስገነ ይኹን። ድሕሪኡ ኣሕዋተይ፣ እግዚኣብሔር ሓደ ሰብ እደሊ። ኣስቴር ምኽንያት ኮይና፣ ደሓር እግዚኣብሔር ንማርዶካይ ከኽብሮ ከሎ፣ ናብ ቤተ መንግስቲ ከእትዎ ከሎ፣ ድሕሪኡ ናይታ ወይ ናይ ኣይሁድ ሽግር በዛ ሓደ ሰብ ኣቢሉ እግዚኣብሔር ከምዚ ገይሩ ፍንጥሕጥሕ ከብሎ ከሎ፣ ነገራት ክገላብጦ ከሎ ንርኢ። ንኣምላኽ እንታይ ጨንቆ? ብኸመይ ከም ዝሰርሕ ኣይትፈልጥን ኢኻ። እሱ ከም ዝኽእል ኣሚንካ ኣብ ክንዲ ንሰብ ምዝራብ፣ ኣብ ክንዲ ነገስታት ምዝራብ፣ ኣብ ክንዲ ነትን ነትን ምዝራብ፣ ገጽካ ናብ እግዚኣብሔር መሊስካ ንእግዚኣብሔር ክትዛረብ ከለኻ፣ እሱ ብመን ከመይ ገይሩ ዓዪ ንሱ ፈላጥ። እግዚኣብሔር ዝተመስገነ ይኹን። ነገራት ኣፕሳይድ ዳውን ክግልብጥ ይኽእል እዩ። ይከኣሎ እዩ እግዚኣብሔር። ስለዚ ኣብ ከምዚ እዋን ከምቲ ኣብ ህዝቅኤል 2:22-30 ኣነ ኸየጥፍኣስ ነቲ ቐጽሪ ዘጣጥእ ምእንቲ እታ ሃገር እውን ኣብቲ ምንቃዕ ዝኸውን ኣብ ማእከሎም ሓደ ሰብኣይ ደለኹ፣ ግናኸ ሓደ እኳ ኣይረኸብኩን ይብል። ምናልባት ኣብቲ እዋን እቲ ሰባት ምስ ሰብ ጥራይ፣ ሰባት ምስ ነገስታት ጥራይ፣ ሰባት ምስ ኩነታት ጥራይ ኣፎም ይኸፍቱ ነይሮም ይኾኑ። ሓደ ናብ እግዚኣብሔር ዝጥምት ተሳኢኑ። ከም ኣስቴር። ሎሚ ክንደይ ኣስቴራት ኣለና? ሎሚ ክንደይ ማርዶካይ ወይ መርዶኪዮስ ኣለና? እግዚኣብሔር ዝተመስገነ ይኹን። ኣብ ከምዚ ነቓዕ ደው ክንብል ከለና እግዚኣብሔር ብሓደ ሰብ ኣቢሉ ብዙሕ ነገራት ክቐያየር ይኽእል እዩ። ከም ልቡ ዝኾነ ሰብ ክረክብ ከሎ እግዚኣብሔር ነገራት ይልውጥ እዩ። ብሓደ ሰብ ኣቢሉ ምድሓን፣ ብሓደ ሰብ ኣቢሉ ለውጢ የምጽእ እዩ። እግዚኣብሔር ዝተመስገነ ይኹን። ንእስራኤል ዘጨነቐ፣ ንእስራኤል ብጣዕሚ ዘሰቀየ ሲሰራ ብሓንቲ ሰበይቲ ገይሩ ከዋርዶ ከሎ፣ ምስ መሬት ኣጣቢቓ ክትቀትሎ ከላ ንርኢ። እግዚኣብሔር ዝተመስገነ ይኹን። ሎሚ እውን ኣብ ውሻጠኺ ኮይንኪ ነቲ ንህዝቢ ኣምላኽ ዘጨንቕ፣ ነቲ ንምድሪ ዘጨንቕ ጉንዲ እዝኑ ወቒዕኪ ንብዙሓት ሓርነት፣ ንብዙሓት ሰላም፣ ንብዙሓት ምድሓን ከተምጽኢ ይከኣለኪ እዩ። ኣብ ውሻጠኺ ኮይንኪ ሽምኪ ይፍለጥ ወይ እውን ኣገልግሎትኪ ይፍለጥ፣ ግን ብእግዚኣብሔር ዝፍለጥ ጥራይ ቅኑዕ ልቢ፣ ጥራይ ንእግዚኣብሔር ዝፈርሕ ልቢ፣ ጥራይ ንእግዚኣብሔር ዝእዘዝ ልቢ ይሃሉ። እግዚኣብሔር ኣየሕፍርን እዩ። ክብሪ ንስሙ ይኹን። ክብሪ ንስሙ ይኹን። ስለዚ ነገርና ምስ ሰብ ዘይኮነስ ነገርና ምስ እግዚኣብሔር እዩ ዘሎ። ኣፍና ናብ እግዚኣብሔር ክንከፍት ከለና ለውጢ ነምጽእ፣ ኣፍና ናብ ሰብ ክንከፍት ከለና ነገራት ክተሓላለኽ ይኽእል እዩ። ነገራት ክተሓላለኽ ይኽእል እዩ። ክንደይ ጸገም ኣሎ ኣብዛ ገጽ ዓለም። ዩናይትድ ኔሽን ትፈልጦ፣ ኣሜሪካ ትፈልጦ፣ ዓበይቲ ሃገራት ዝበሃላ ኣብ ዓለምና ዝፈልጥኦ፣ ግን ክፈትሐኦ ዘይከኣላ። ኣትየን መሊሰን ሓላልኽኦ፣ ኣትየን መሊሰን ሓላልኽኦ። ሓቀኛ ፍታሕ ካብ ላዕሊ እዩ፣ ካብ እግዚኣብሔር እዩ። እግዚኣብሔር ዝተመስገነ ይኹን። ሓደ ግዜ ዮሴፍ ኣብ ቤት ማእሰርቲ ኣሕዋቱ ሸይጦሞ፣ ድሓር ከኣ ኣብ ቤት ጶጢፋር ከሎ ሰይቲ ጶጢፋር ኣጸሊማቶ፣ ኣብ ቤት ማእሰርቲ ኣትዩ። ቤት ማእሰርቲ ከሎ ክልተ ኣገልገልቲ ፈርዖን መጺኦም ሕልሚ ሓሊሞም ንክልቲኦም ፈቲሕሎም። "እስኻ ክትመውት ኢኻ፣ እስኻ ኣብ ቅድሚ ንጉስ ክትቀርብ ኢኻ፣ ዕዮኻ ክትቅጽል ኢኻ" ኢልዎ። እቲ ሓለቓ ኣሰለፍቲ ሜስ እንታይ ኢሉ ተላቢዎ ዮሴፍ? "በጃኻ" ኢልዎ። "በጃኻ ዘክረኒ፣ በጃኻ ዘክረኒ፣ ኣነ ምንም ከይገበርኩ ተጨወኹ ሰብ እየ፣ ዘክረኒ" ኢልዎ። ቃል ኣምላኽ ከም ዝነገረና ግና እቲ ሓለቓ ኣሰለፍቲ ሜስ ረስዖ ደኣ እምበር ኣይዘከሮን ይብል። ዮሴፍ "በጃኻ" ኢልዎ። በጃኻ ኢልካ ንሰብ ምዝራብ ይከኣል እንድዩ? እታ በጃኻ ግን ንእግዚኣብሔር ተትኸውን እግዚኣብሔር ኣይርስዕን እዩ። "ብኣይ ኣይክትርሳዕን ኢኻ፣ ብኣይ ኣይክትርስዕን ኢኺ።" ተውፅኣ ድምፂ ዘይኮነስ ብውሽጥኻ እህህ ትብሎ ከይተረፈ ቋንቋ እዩ ንእግዚኣብሔር። ረሲዕዎ "በጃኻ ዘክረኒ" እተባህሎ እሞ ጽቡቕ ብስራት፣ ሞት ኣንጻላልይዎ ከሎ ጽቡቕ ብስራት፣ ጽቡቕ ፍትሒ ናይ ሕልሚ ትርጓሜ ዝሃቦ ሰብ ክርስዖ ከሎ ኢና ንርኢ። ሰባት ክርስዑኻ ክእሉ እዮም፣ ፈትዮም ኣይኮኑን። ንጉስ ዳርዮስ ከምዚ ሎሚ ኣሜሪካ ሱፐር ፓወር ንብላ፣ ዳርዮስ ከምኡ እዩ ነይሩ። እቶም ሽዑ ዝነበሩ ራእስታት ንዳንኤል ቀኒኦም፣ ነገር ጎንጒኖም፣ ናብ ጉድጓድ ኣናብስ ክድርበ ምስ ወሰኑ፣ ዝገርመኩም ንጉስ ዳርዮስ ከድሕኖ ደልዩ ክሳዕ ዝዓርብ ንዳንኤል ከድሕኖ፣ ምስ ዳንኤል ወጊኑ ከድሕኖ ደልዩ ብዙሕ፣ ብዙሕ እንተሓሰበ፣ ብዙሕ ተፈተነ፣ ብዙሕ ተገበረ፣ ከድሕኖ ግን ኣይከኣለን። ድሕሪኡ እንታይ ኢልዎ? እቲ ኩሉ ግዜ ተገልግሎ ኣምላኽካ ንሱ የድሕንካ። ለካ ርእሲ ሃገር ኮይኑ ዓቢ ስልጣን ዘለዎ ከድሕን እናደለየ፣ ከድሕን ዝከኣሎ ኩሉ እናገበረ እውን ከድሕነካ ኣይክእልን እዩ። ኣቱም ሰብ፣ ምድሓን ካብ መን እዩ? ካብ እግዚኣብሄር እዩ። ዮሴፍ ኣምላኽ ምስ ዘከሮ፣ በሰለፍቲ ወይ ብኻልእ ዘይኮነስ ብንጉስ እዩ ተዘኪሩ። ብንጉስ። መን ኣሎ ከምዚ ነዚ ክትርጉመልና ዝኽእል? ሽዑ ተዘኪሩ። ኣብ ግዜ ኣምላኽ ክትዝከሪ ኢኺ፣ ኣብ ግዜ ኣምላኽ ክትዝከር ኢኻ። ጥራይ ልብኻ፣ ጥራይ ጸሎትካ ናብ እግዚኣብሄር ኣዕርግ። እግዚኣብሄር ኣይርስዕን እዩ። ክብሪ ንስሙ ይኹን። ስለዚ ኣብዚ እውን እንታይ ኢሉ? በቃ እቲ ኩሉ ግዜ ተገልግሎ ኣምላኽካ ንሱ የድሕንካ። እግዚኣብሄር ይመስገን። እግዚኣብሄር ክብሩ ንማንም ኣይህብን እዩ። እግዚኣብሄር ከኣ ከምቲ እተባህለ ከድሕኖ ከሎ፣ ኣብታ ምድሪ ከኣ ኣምላኽ ዳንኤል ፍሉይ ኣምላኽ ምዃኑ፣ ነፍሲ ኩላ ንዕኡ ክትሰግድ ከም ዝግባእ ክእወጅ ከሎ ንርኢ። እግዚኣብሄር እቲ ዝገብሮ ብፍላጥ እዩ ዝገብሮ። እቲ ዝገብሮ ብዕላማ እዩ ዝገብሮ። እቲ ዝገብሮ ንኽብሪ እዩ ዝገብሮ። ስለዚ ዝተፈላለየ ፈተና እኳ እንተመጸ፣ ምጥማትና ናብ እግዚኣብሄር ይኹን። ነገርና ምስ እግዚኣብሄር ዝተተሓሓዘ ይኹን። ከም ናይ ኣምላኽ ሰባት ኣብ መወዳእታ ክብሎ ዝደሊ፣ ከም ናይ ኣምላኽ ሰባት ብፍላይ ኣብዚ ዘመን እዚ፣ ብፍላይ ኣብዚ ዘለናዮ እዋናት፣ ብማስ ሜድያ ኣህዛብ ንእግዚኣብሄር ከማና ገይሮም ተስፋ ዘይገብሩ፣ ኣብ ማስ ሜድያ ብዙሕ ተጋራጫዊ ዝኾነ ነገራት ከምጽኡ ይኽእሉ እዮም፣ ብኡ ክምርሑ ይኽእሉ እዮም፣ ብኡ ክሓርቁ ይኽእሉ እዮም፣ ብኡ ክሕጎሱ ይኽእሉ እዮም፣ ብኡ ክበኽዩ ይኽእሉ እዮም፣ ብኡ ክጻረፉ ይኽእሉ እዮም፣ ብኡ ብዙሕ ነገራት ክገብሩ ይኽእሉ እዮም። ንሕና ግና ኣምባሳደራት ክርስቶስ ኢና። ቃል ኣምላኽ ከምኡ እዩ ዝብለና። ኣብ ክንዲ ክርስቶስ ኮይንና ኣብዛ ምድሪ ንዛረብ ሰባት ኢና። መንግስቲ ኣላትና፣ ንጉስ ኣለና። ንጉስና ክርስቶስ እዩ። ሓደ መዓልቲ ክመጽእ እዩ። መንግስትና ኸኣ መንግስቲ ኣምላኽ እያ። ስለዚ ንውክል ሃገርን መንግስትን ኣለና። እግዚኣብሄር ይመስገን። ናታ ድምፂ ኸነስምዕ፣ ናታ ፍቓድ ከኣ ክንገብር ድሌት እግዚኣብሄር እዚ እዩ። ኣብዚ እዋን እዚ እግዚኣብሄር ካባና ዝደልዮ እዚ እዩ። ዝኾነ ነገር፣ ዝኾነ ሽግር ክለዓል ይኽእል እንድዩ፣ ክውዳእ እዩ። ክቕጽል ዝኽእል ምፍልላይ ግን ኣብ ማሕበር ከእቱ ይኽእል እዩ ሰይጣን። ኩናት ተላዒሉ ደው ይብል እዩ። ሳዕቤኑ ግን ዘይሩ ዘይሩ ጸላኢ ኣብ ማሕበር ኣስሊኹ ከእቱ ይደሊ እዩ። ኩሉ ሳዕ ሽግር፣ ኩሉ ሳዕ ፈተና፣ እንታይ ኣሎ ውሽጥና ዝግለጸሉ እዩ። ከምዚ ዲፋይኒንግ ሞመንት ዝበሃሉ ወይ ዝበሃል ግዜ ኣሎ። ንዓኻስ ዲፋይን ዝገብረካ ግዜ። መን ኢኻ ብውሽጢ? መን ኢኻስ ዝገልጸካ ነገር ኣሎ። እዚ ግዜ እዚ ብዙሓት ንግለጸሉ ግዜ ኮይኑ ኣሎ። ኣብ ፍቓድ ኣምላኽ ደው እንተልና፣ ዕላማናን ጽውዓናን እንተተረዲእና፣ ናይ ብሓቂ ንእግዚኣብሔር ኣኽቢርና፣ ከምቲ ጽውዓና ብርሃንን ጨውን ኮይንና ክንሓልፍ ኢና። እንተዘየሎ ግን እግዚኣብሔር ኣይድርብን እዩ። እግዚኣብሔር ግን ክዕዘበና እዩ። እግዚኣብሔር ክዕዘበና እዩ። እግዚኣብሔር ንኽብሩ ቀዲሱና። ስለዚ ምውጋንና ምስ ቃሉ፣ ምውጋንና ምስ ፍቓዱ፣ ምውጋንና ምስ ኣካሉ። ዕላማ እግዚኣብሔር ኣብ ህይወተይ ኣብ ከምዚ ዝበለ ኩነታት እንታይ እዩ ክንብል፣ ነገራት ብዓይኒ እግዚኣብሔር ክንርኢ፣ ኣብ ክንዲ እግዚኣብሔር ኮይንና ኸዓ ንነገራት ክንመዝን፣ እዚ ሓወይ ስለ ዝኾነ፣ እዚኣ ሓብተይ ስለ ዝኾነት፣ እዚ ቤተሰበይ፣ እዚ ሃገረይ ብዝብል ኣይኮነን። ኣብ ቅድሚ እቲ ኩሉ ሰብ ክድሕን ዝፈቱ እግዚኣብሔር ሌላን ጉሌላን የለን። ብዛዕባ ጎይታና ኢየሱስ ዝተባህለት ሓንቲ ቃል ከንብብ እየ እሞ ብኣኣ ክንውድእ ኢና። ኣብ ማርቆስ 12:14። 12:14 ከምዚ ትብል። መጺኦም ድማ፣ "መምህር፣ መገዲ ኣምላኽ ደኣ ብሓቂ ትምህር ኣሎኻ እምበር፣ ነዚ ነቲ ኣይትብልን ኢኻ እሞ፣ ገጽ ሰብ ርኢኻ ዘይተዳሉ ሓቀኛ ምዃንካ ንፈልጥ ኢና" ኢሎሞ። ብዛዕባ መን እዩ እዚ? ብዛዕባ ጎይታና ኢየሱስ ክርስቶስ። ንሕና ኸኣ ሰዓብቱ ኢና። ጎይታ የሱስ ይባርኩም። ንጸሊ። ሃሌሉያ። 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 ብዘለዓለማዊ ፍቕሪ ዘፍቀርካና ብሩኽ እግዚኣብሔር፣ ስለቲ ባና ዝጸንዐ ምሕረትካ፣ ስለቲ ባና ዝጸንዐ ሰናይካ፣ ነቲ ዝምዕደኒ እግዚኣብሔር እባርኾ ከም ዝተባህለ፣ እንሆ በዛ ረፍዲ እዚኣ፣ በዛ መዓልቲ እዚኣ ኸኣ ብዝበለጸ ከም ናትካ ሰባት፣ ከም ህዝብኻ መጠን፣ እግዚኣብሔር ኣምላኽ ካብ ዘየድሊ ዕላል ኣንስቲ ክንርሕቕ፣ ካብቲ ንዓኻ ዘየኽብር ክንፍለ፣ ኣስኣሰር ጽድቂ፣ ኣስኣሰር ሓቂ፣ ኣስኣሰር ፍቕሪ፣ ኣስኣሰር እምነት፣ ኣስኣሰር ትዕግስትን ህድኣትን ከኣ ክንስዕብ ስምረትካ ስለ ዝኾነ፣ ብቓልካ እውን ስለ ዝመኸርካና ነመስግነካ ኣለና። እግዚኣብሔር፣ መመሊስካ ልብና ናብ ፍቓድካ ከተቕንዕ፣ መመሊስካ ንምጽኣት ወድኻ ዝጽበ ልቢ ክህልወና፣ ብቓልካ ጌርካ፣ ብመንፈስካ ጌርካ ከተንቅሓና፣ ብዘይ ምስልካይ ንስኻ ክትዛረበና፣ ድምጽኻ ከተስምዓና፣ ንሕና ኸኣ ክንሰምዕ ክንእዘዘካ ጸጋ ከተብዝሓልና ንጽሊ ኣለና። ስለ ዝነበረና ግዜ እግዚኣብሔር፣ ስለ መዘምራን የመስግነካ ኣለኹ። ኣብዚ ከገልግሉና ስለ ዝጸንሑ ሜድያ ሚኒስትሪ የመስግነካ ኣለኹ። ስለ ኩሉ ኣብ ኣባይቲ ኮይኑ ዝከታተል ህዝብኻ ኸኣ የመስግነካ ኣለኹ። ከምዚ ዝበለ ዕድል በዚ መገዲ እዚ ከነምልኸካ ኸኣ ስለ ዝፈቐድካ እግዚኣብሔር ክብሪ ንዓኻ ይኹን ንብል ኣለና። ተረፈ ግዜናን መዓልትናን ተረከብ በተፍቅሮ ወድኻ ብኢየሱስ ስም። ኣሜን። እግዚኣብሔር።